بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. شرح السنة للبربهاري መበል 16 ክፋል ክንቅጽል ኢና። ጠብዓን እቲ መጠረሽታ ጠጠው ኣቢልናዮ ዝነበርና ብቁጽሪ 15፣ ብዛዕባ ናይ ኣልቅያስ ዝብል ወይ ድማ ብዛዕባ ንሕና በቲ ቁርኣንን በቲ ሱናን ተኸቲልና ክንከይድ ከም ዘለና፣ ኣብ ሱና ዝበለና ክነትኩር ከም ዘለና፣ ለኣኑ እዚ መውዱዕ ዲን ወይ እሙር ዲን ዝኾነ ኩሉ ቁርኣንን ሱናን ካብ ሓንጎልካ ኣምጺኻ እጅቲሃድ ትገብረሉ ወይ ከም ድላይካ ትውስኸሉን ተግድለሉን ኣብ እስልምና ስለ ዘይፍቀድ፣ ኩሉ ግዜ በቲ ኪታቡላህ ወሱነት ረሱሊ ሰለላሁ ዐለይሂ ወሰለም ከምቶም ኣህለ ሱና ወልጀማዓ ዝበሉና ማለት እዩ። ልክዕ ንዑ እዩ ኸዓ እዚ መጽሓፍ እዚ ሸርሑ ሱና ዝገልጽ። እሱ ኸዓ መጠረሽታ ነጥቢ ዝበጻሕናዮ ብዛዕባ እንታይ ዝብል ማለት እዩ። واعلم رحمك الله أنه ليس في السنة قياس ولا تضرب لها الأمثال ولا تتبع فيها الأهواء، بل هو التصديق بآثار رسول الله صلى الله عليه وسلم بلا كيف ولا شرح ولا يقال لما ولا كيف ዝብል እዚ ኣስፊሕና ገሊጽናዮ ወዲእናዮ ማለት ኢና። ሕጂ እቲ ነጥቢ ንኣትዎ ከኣ እንታይ ክኸውን ማለት እዩ? ቀጺሉ ነጥቢ ዝቕጽለልና፣ فالكلام والخصومة والجدال والمراء محدث يقدح الشك في القلب وإن أصاب صاحبه الحق والسنة ዝብል ነጥቢ እዚ ኣብ መግለጺ ክንኣቱ ኢና ማለት እዩ። الشرح እንታይ ኢሉ ማለት እዩ? እቲ መግለጺ ናሃቱ هذه الأمور ኢሉ الكلام والجدال والخصومات التي حصلت بين الفرق كلها أمور محدث، والذي سببها هو اتباع الأهواء، ومن كان هواه تابعا لما جاء به الرسول صلى الله عليه وسلم فإنه لا يكون عنده شك ولا مراء ولا جدال ولا خصومة، لأنه مسلم منقاد. قال الله تعالى: فإما يأتينكم مني هدى فمن تبع هداي فلا خوف عليهم ولا هم يحزنون። ኣብ ሱረት ኣልበቀራ ኣያ 38። فمن اتبع هداي فلا يضل ولا يشقى ዝብል ከኣ ኣያ ኣብ 123 ኣብ ሱረት ጣሃ። ስለዚ እንታይ እዩ ዝብል ዘሎ? እዚ ቅድሚ ሕጂ ዝተረኸበ ወላ ሕጂ ዘሎ እዚ ዝተፈላለየ ፊርቃታት፣ ኩሎም እዚኣቶም ጂዳል ወይ ድማ ክትዕ ዝገብርሉ፣ ፊርቃ ማለት ካብቲ እስልምና ዝወፀ ማለት እዩ። ፍርቃ እንድሕር ተባሂሉ ፊራቅ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ እዚ ኡመት ሙሓመድ ናብ ብዙሕ ፍርቃ ክትቆራረፅ እዩ ዝበላ ማለት እዩ። እዞም ፍርቃ እዚኦም ኩሎም ተፈላለዩ ዝኾኑ ንምንታይ እዮም? እቲ ናቶም ስምዒት ዝበሎም እቲ ሃዋ ናሃቶም ተኸቲሎም ስለ ዝኸዱ ማለት እዮም። ኣነ ሓቂ ኣለኒ፣ ኣነ ሓቂ ኣለኒ ስለ ዝበሉ ካብቲ ሱነት ረሱል ሰለላሁ ዐለይሂ ወሰለም ወፂኦም ናብ ካልእ ሸይጣን ዝመርሖም ናብኡ ከይዶም ማለት እዮም። ወሊዛሊክ እቲ ልክዕ ትኽክል ሱነት ረሱል ሰለላሁ ዐለይሂ ወሰለም ተኸቲሉ ዝኸይድ ግን ጥርጣሬ ኣይመጾ፣ ምስ ማንም ምክታዕ ኣየድልዮ፣ ኹሱማት የብሉን። ያዕኒ ምስቲ ሓደ ግሩብ ምስቲ ሓደ ግሩብ፣ ለኣኑ ሙስሊሙን ሙንቃድ፣ ምክንያቱ ሙስሊም ዝኾነ ረቢ ዝበሎን ቁርኣን ዝበሎን ሱነት ረሱል ሰለላሁ ዐለይሂ ወሰለም ተኸቲሉ ዝኸይድ ማለት እዩ። ወሊዛሊክ ኣላህ ስብሓነ ወተዓላ እንታይ ኢሉና ኣብ ቁርኣን? ፈኢማ የእትየነኩም ሚኒ ሁዳ፣ ያዕኒ ካብ ረብል ዓለሚን፣ ሁዳ ማለት መንገዲ፣ ብርሃን፣ ቁርኣን፣ እዚ ኩሉ እዚ ረብል ዓለሚን ከውርደልና ከሎ፣ ፈኢማ የእትየነኩም ሚኒ ሁዳ ፈመን ተቢዐ ሁዳየ፣ እቲ ረቢ ሂዳያ ወይ መንገዲ ዘውረደልና እንድሕር ተኸቲልና፣ ፈላ ኸውፉን ዓለይህም ወላ ሁም የሕዘኑን፣ ምንም ዘፍርሕን ዘሕዝንን ኩነታት ኣይበጽሖምን እዩ። ለኣኑ መንገዲ ረቢ ትኽክል መንገዲ ሒዞም ስለ ዝኸዱ ዘለዉ ማለት እዮም። ወብ ካልእ ኣያ ኸዓ ረብል ዓለሚን እንታይ ኢሉ? ፈመን ተበዐ ሁዳየ ፈላ የድሉ ወላ የሽቃ። ኣይጠፍእ፣ ሸቂ ኣይኸውንን ማለት ደይሕጉስ ኣይከውንን እዩ፣ ወይ ድማ ኩሉ ግዜ ሰዒድ ይኸውን ማለት እዩ። ኩሉ ግዜ ሕጉስ፣ ምክንያቱ እቲ ናይ ረቢ መንገዲ ትኽክል መንገዲ ሒዙ ዝኸይድ እንድሕር ኮይኑ ሓደ ሰብ በቲ ቁርኣንን በቲ ሱነት ረሱል ሰለላሁ ዐለይሂ ወሰለም ኩሉ ግዜ ሙጥመኢን ሙርታሕ ኮይኑ ኩሉ ነገር፣ ምኽንያቱ በቲ ቁርኣንን በቲ ሱናን ዝነግሮ ኩሉ ግልፂ ስለ ዝኾነ ማለት እዩ። እንታይ ከም ዝኸውን ይፈልጥ፣ እንታይ ከም ዘጋጥሞ ንመጻኢ ይፈልጥ፣ የውመል ቅያማ እንታይ ክኸውን እዩ፣ ኣብ ቀብሪ እንታይ ክኸውን እዩ፣ ረቢ እንታይ እዩ ዝፈቱ፣ ረቢ እንታይ ይጸልእ፣ እዚ ኩሉ ግልፂ እዩ ማለት እዩ። ዓቂዳ ዋድሕ እዩ ኩሉ፣ ኣልሓላሉ በይን ወልሓራሙ በይን። ስለዚ ዘጠራጥር ነገር ኣይክህልዎን ማለት እዩ። ለኣኑ እቲ ትኽክለኛ መንገዲ ስለ ዝሓዘ ማለት እዩ። ትኽክለኛ መንገዲ ስለ ዘይሓዘ እንድሕር ኮይኑ ግን እንታይ ይኸውን ዘሎ? ካብቶም ፊረቅ ይኸውን ማለት እዩ። እዚ ከዓ ኣብቲ ሽግርን ኣብቲ ዘይኮነ መንገድታት ይኣቱ ማለት እዩ። ኣልመስኣላ ኢሉ መስኣለት እትባዕ ወእንቅያድ ወተስሊም ሊኣምሪላህ ወረሱሊሂ ሰለላሁ ዐለይሂ ወሰለም ምን ገይሪ ጅዳል ወሙኻሰማት ማ ወቀዐ ኣህለ ደላል ብልኹሱማት ወልጅዳል ኢላ ብሰበብ ኣነሁም ለም ዩሰሊሙ ሊላህ ወሊረሱሊሂ ከማ ሰለመ ኣህሉ ሱና ወልጀማዓ። ወሊዛሊከ ተጅዱነ ኣነ ኣህለ ሱና ወልጀማዓ ወሊላሂ ልሓምድ ሙተሒዲነ ለይሰ በይነሁም እኽትላፍ ፊ ኣምሪ ልዓቂዳ ኢነማ ልኹላፉ ዕንደ ልፊረቅ ኣዳላ። ቃለ ላሁ ተዓላ ወኢን ተወለው ፈኢነማ ሁም ፊ ሽቃቅ ፈሰየክፊከሁም ላሁ ወሁወ ሰሚዑ ልዓሊም። ኣብ ሱረት ኣልበቀራ ኣያ 137። ومصداق هذا في آية أخرى ولا تتبعوا السبل فتفرق بكم عن سبيله ذلكم وصاكم به لعلكم تتقون። ኣብ ሱረት ኣልኣንዓም ኣያ 153 ማለት እዩ። ወሊዛሊክ እቲ ልክዕ ትኽክል ሱና ሒዙ ዝኸይድ ሰብ እንድሕር ኮይኑ በቲ እንቅያድ ማለት ሲ በቃ ኣምየን ኢሉ ሰሚዕና ወኣጣዕና ኢሉ በቲ ረቢ ዝበሎ በቲ ረሱል ሰለላሁ ዐለይሂ ወሰለም ዝበሎ ሰብ ዝኸይድ እንድሕር ኮይኑ እንታይ ይኸውን ኣሎ ማለት እዩ? እዚ ሰብ እዚ ኺላፍ ኣየምፅእን እዩ ማለት እዩ። ኣብ ኣህለ ሱና ወልጀማዓ እንተኮይኖም እዚኣቶም ኺላፍ ኣብ መንጎኦም የብሎምን። ምክንያቱ ዓቂድኦም ሓደ ስለ ዝኾነ ሽግር የብሎምን ኣብ መንጎኦም። እቶም ካልኦት ጉሩባት ግን ካልኦት ፊረቅ ግን ተፈላለየ ዝኾኑ ባእሲ ዝመፅእ መንጎኦም፣ እዚኦም ከምዚኦም ንሕና ከምዚ ኢና፣ እዚኦም ይሕሹ ገለመለ ኢልካ ክንደይ ላዕሊ ታሕቲ ዘለዎ፣ እዚኣቶም ኣብቲ እንቅያድ ናይ ረቢ ኣብቲ ኣምሪ ናይ ረቢ ስለ ዘይተኸተሉ ኣብቲ ኣምሪ ናይ ረሱል ሰለላሁ ዐለይሂ ወሰለም ከምቶም ልክዕ ናይ መጀመርታ ዝነበሩ ሰሓባ ድዮም ታቢዒን ድዮም ድሕሪኡ ሳሊሒን ዝነበሩ ኢላ ዮም ዲን ማለት እዩ፣ ኢላ ዮም ልቅያማ እቶም ሱና ተኸቲሎም ዝኸዱ ትኽክል ሱና ተኸቲሎም ዝኸዱ ከምዚኣቶም እንድሕር ኮይኖም ሽግር የብሎምን ማለት እዮም። እቶም ካልኦት ግን ከምቲ ረቢ ልዓለሚን ኣብ ቁርኣን ዝበሎ ማለት እዩ፣ ፈኢን ተወለው ፈኢነማ ሁም፣ እዚኣቶም ኪድ ኢሎም ነንሕድሕዶም ሓውን ሓሰርን እዩ ዝኣትዎም ማለት እዩ። ኣብ ካልእ ኣያ ከዓ እንድሕር ዘይኮነ መንገዲ ተኸቲልካ ትኸይድ ኮንካ ከዓ ወላ ተተቢዑ፣ ረቢ ልዓለሚን ኣይትኺዱ፣ ዘይኮነ መንገዲ ኣይትኺዱ፣ ካብቲ መንገዲ ናይ ረቢ ከይትወፁ ረቢ ልዓለሚን ኢሉና ማለት እዩ። ዛሊኩም ወሳኩም ብሂ ለዓለኩም ተተቁን እዩ ረቢ ልዓለሚን። ቀፂሉ እንታይ ኢሉና? ቀውሊሂ ወኢን ኣሳባ ሳሒቡ ልሓቃ ወሱና። ሕጂ እንታይ እዩ እቲ ፈልከላም ወልኹሱማ ወልጅዳል ወልሚራእ ሙሕደቱን፣ እዚ ኩሉ ዘረባ፣ ባእሲ፣ ፍልልይ፣ እዚታት እዚ ኩሉስ ሙሕደስ እዩ ማለት እዩ፣ ዝመፀ ዳሕራይ ዝመፀ ማለት እዩ። የቅደሑ ሸኩ ፊ ልቀልብ፣ ያዕኒ ኣብቲ ውሽጢ ልብኻ ጥርጣረ ስለ ዝእቱ ማለት እዩ። ወኢን ኣሳበ ሳሒብሁ ኣልሓቀ ወሱና። ሕጂ ብዛ ነጥቢ እዚኣ እንታይ ይብላ ኣሎ ማለት እዩ? ኣይ ፈሁወ ሙኽጢእ ሊኣነሁ ኣሳበሁማ ሚን ገይሪ ጠሪቅ ሰሒሕ። ሓታ እቲ ዝካታዕን እቲ ብተፈላለዩ ጉሩብ ባእሲ ዝኣትዉ እዚኣቶም ወላ እኳ ተረትዐ ወላ እኳ እንተኣሽሙ ተኾነሲ እንተሸነፈሲ እሱ ንባዕሉሲ ትኽክለኛ ኣይኮነን፣ ምክንያቱ ብትኽክለኛ መንገዲ ስለ ዘይበፅሖ። غير الطريق الصحيح، لأن الطريق الصحيح هو التسليم وعدم الخوض والجدال والمراء الذي يشحن القلوب። ምክንያቱ እቲ ቀንዲ ረቢ ልዓለሚን ኣሜን ኢልኩም ተቐቢልኩም ረሱል ሰለላሁ ዐለይሂ ወሰለም እውን ተኸተሉን ኢሉና። ከምኡ ኢሉ ኣሜን ኢሉ ዝኸይድ ሰብ እንድሕር ኮይኑ ኣብዚ ኩሉ ሽግር ኣይኣትውን እዩ ብሓፂሩ። ላኪን እዞም ከምዚ ዝገብሩ ግን ኣብቲ ሽግር እዚ ኩሉ ኣብ ክትዕን ኣብ ጅዳልን ኣብ ላዕሊ ታሕቲ ዝኣትዉ ግና እዞም ሰባት እዚኦም እዞም ፍረቅ ዝበሃሉ ግን በቲ ናይ ረቢ ተኸቲሎም ስለ ዘይከዱ ማለት እዮም። لأن الفرق الضالة يكفر بعضها بعضا። ንምንታይ እዞም ጉሩባት እዚኦም ብምልኦም ንኣብነት እንድሕር ርኢና ኣብ መንጎኦም ባእሲ፣ ፅልኢ፣ እዚኦም ከምዚኦም እዚኦም ከምዚኦም ይበሃሉ ማለት እዩ። ንምንታይ እዩ እዚ ኩሉ ሕቅድ ወከራህያ يشحن يعني القلوب ويبث أيضا على أشد من ذلك هو التكفير። ነንሕድሕዶም ከዓ እዚ ካፍር እዩ እዚ ካፍር ይበሃሉ ማለት እዮም። ያዕኒ ጀማዓታት ኮይኖም ኩሉ ዋሕድ ይከፍር ታኒ፣ እዚ ካፍር እዩ፣ እዚ ካፍር ይበሃሉ ማለት እዩ። ያዕኒ ካፍር ክበሃል ዓቢ ነገር እዩ፣ ቀሊል ነገር ኣይኮነን። ولذلك لأن الفرق الضالة يكفر بعضها بعضا። እዞም ፍረቅ ዳላ ማለት እዩ ዝወፁ ትኽክለኛ ጥፉኣት ማለት እዮም። ጥፉኣት ጉሩባት፣ ጥፉኣት ጀማዓት መሊኦም እዮም። ክንደይ ኢልካ ኢኻ ትቆፅሮም ኣብዚ እዋን ዘለዉ መሰለን ካብ ቀደም እውን ነይሮም ማለት እዮም። እዚኣቶም ነንሕድሕዶም እዚ ካፍር እዩ፣ እዚ ካፍር ይበሃሉ ማለት እዩ። ويضلل بعضها بعضا፣ ነንሕድሕዶም ከዓ በርዱ ይታለሉ ወይ ይጠፋፍኡ ማለት እዮም። كل حزب بما لديهم فرحون ኢሉ ረብል ዓለሚን ኣብ ሱረት ሩም ኣያ 32። ኩሉ ዋሕድ ኣነ እየ ትኽክለኛ፣ ኣነ እየ ንፉዕ፣ ኣነ እየ ከምዚ፣ ኣነ እየ ከምዚ ይብል ማለት እዩ። كل واحد يعتبر أن ما هو عليه هو الصحيح፣ ንሱ ዘለዎ ጥራይ ትኽክል ገይሩ እዩ ዝወስዶ ማለት እዩ። أما أهل السنة والجماعة الذين سلموا الأمر وانقادوا فإنهم لم يحصل بينهم خلاف ولله الحمد። እዞም ኣህለ ሱና ወልጀማዓ ግን እቲ ኣልሓምዱሊላህ ኢሎም ኣሜን ኢሎም ተቐበልዎ፣ እዚኣቶም ግን ኺላፍ ኣብ መንጎኦም የብሎምን፣ ሽግር የብሎምን። ولا يكفر بعضهم بعضا፣ ነንሕድሕዶም እውን እዚ ካፍር እዩ፣ እዚ ካፍር ኣይበሃሉን እዮም። ولا يضلل بعضهم بعضا፣ ነንሕድሕዶም እውን ሰብ ኣየጠፋፍኡን እዮም ማለት እዩ። بل يثني بعضهم على بعض ويقتدي بعضهم على بعض። ብኣንጻሩ ነንሕድሕዶም ይከባበሩ፣ ይፋታተዉ፣ ጽቡቕ ያዕኒ ብዛዕ ይነኣኣዱ። እዚኦም ኣህለ ሱና ወልጀማዓ ማለት እዮም። ዑለማ እንድሕር ርኢናዮም ንኣብነት እቲ ሓደ ዓለም ነቲ ሓደ ዓለም ከመስግኖ፣ ማሻ ኣላህ፣ ረቢ ኣጅሩ ይቁጸረሉ፣ ረቢ ከምዚ ይኹን ጽቡቕ ኢሉ ከመስግኖ ትርኢ ማለት እዩ። ለኣኑ ኣብ ሓደ መንገዲ ስለ ዘለዉ፣ ናይ ረቢ መንገዲ ተኸቲሎም ስለ ዝኸዱ፣ ኣጅሪ ስለ ዘለዎ ስለ ዝፈልጡ፣ ነንሕድሕዶም ሕማቕ ኣይዘራረቡን እዮም ማለት እዩ። لأنهم على طريق صحيح، إنما تحصل الإحن والأحقاد والتكفير والتضليل بسبب مخالفة الحق። ሕጂ እቲ ሽግራት ዝመጽእ ግን መብዛሕትኡ ግዜ እቲ ጽልኢ፣ እቲ ተክፊር፣ እዚ ኩሉታት ዝመጽእ ግን ኣብቶም ጥፉኣት ጉሩባት ማለት እዮም፣ ወይ ጀማዓታት ወይ ፊርቃ እንድሕር ክንብሎም ኮይና፣ ንምንታይ ሙኻለፋ ነቲ ሓቂ ተኸቲሎም ስለ ዘይከዱ እዮም። ኩሉ ግዜ ካብ ሓቂ ምውጻእሲ ናብ ዘይኮነ ይእትወካ ማለት እዩ ብሓጺሩ። والأخذ بالآراء والأفكار፣ ንምንታይ በቲ ናቶም ርእይቶ፣ በቲ ናቶም ኣተሓሳስባ ስለ ዝኸዱ ንዑ እዮም ኣብ ሽግር ዝኣትዉ ማለት እዩ። لا شك أن كل واحد يريد أن ينتصر لرأيه። ንምንታይ እቲ ሓደ ጀማዓ ኣነ እየ ትኽክል ይብል፣ እቲ ሓደ ከምኡ ስለ ዝብል፣ ኩሎም ኣብ ደላል ኮይኖም ነንሕድሕዶም ሕማቕ ደረጃ ይበጽሑ ማለት እዩ። ولا يقبل أن تقول له أنت مخطئ፣ ተጋጊኻ ኢኻ ክትብሎ ኣይቅበልን እዩ፣ ኣይሰምዕን እዩ። معنى هذا أنك تتهم عقله بالنقص፣ እንድሕር ተጋጊኻ ኢኻ ተልካዮ፣ እተቂላህ ተልካዮ፣ ሓንጎልካ ዝጎደለ ከም ዝበልካዮ እዩ ዝመስሎ ማለት እዩ። وهو لا يرضى بهذا، لكن إذا قلت لصاحب الحق إذا أخطأ أنت أخطأت، الدليل أخطأ السنة، فإنه يقبل። እዚ ሓቀኛ ኣህለ ሱና ወልጀማዓ ግን ሓደ ሰብ መጺኡ እንድሕር ኢልዎ፣ ንኣብነት እዛ ዘረባ እዚኣ ዝበልካያስ ትኽክል ኣይኮነትን፣ ንምንታይ ደሊል ካብ ቁርኣን ከም ዘሎ፣ ደሊል ካብ ሱና ከም ዘሎ ተተባሂሉ፣ ዓላጡል እዩ ዝምለስ፣ ዓላጡል እዩ ኣክሰፕት ዝገብር። ንምንታይ? ኣስለን ጌጋ ክዛረብ ኣይደልን እዩ። ካብቲ ናይ ቃል ረቢ፣ ካብ ናይ ቃል ናይ ሱና ረሱል ሰለላሁ ዐለይሂ ወሰለም ክወጽእ ኣይደልን እዩ። ስለዚ ተተጋግዩ ወዲ ሰብ ስለ ዝኾነ ዘይጋገ ወዲ ሰብ ከኣ የለን ማለት እዩ። ኢላ ኣንብያ ተዘይኮይኖም ማዕሱሚን፣ ማዕሱም ዝበሃል የለን ስለ ዝኾነ እቲ ትኽክለኛ መንገዲ ዝኸይድ ተጋጊኻ ክበሃል ከሎ ዳይሬክት ብጌግኡ ኣሚኑ ጌግኡ የስተኻኸል ማለት እዩ። እንድሕር ክእረም ዝግብኦ ኮይኑ ይእርም፣ እንድሕር እዕትዛር ዘድልዮ ተኾይኑ የዕተዝር፣ ሽግር የብሉን ማለት እዩ። فإنه يقبل لأن قصده الحق። ንምንታይ ንሱ ሓቂ ከብጽሕ እዩ ዝደሊ እምበር ንናሃቱ ስምዒትን ንናሃቱ ርእይቶን ንነብሱ ኣይኮነን እዩ ሓቂ ከብጽሕ ዝደሊ ማለት እዩ። وليس قصده الانتصار لرأيه፣ ንሱ ኣነ ርእይቶ ናተይ ክዕወት ኣለኒ ዝብል ኣይኮነን። እንታይ ደኣ እቲ ሓቂ ክዕወት ስለ ዝደሊ፣ እቲ እስልምና፣ እቲ ረሱል ሰለላሁ ዐለይሂ ወሰለም መንገዲ፣ እቲ ናይ ረቢ መንገዲ፣ ቁርኣን ዝበሎ ክዕወት ስለ ዝደሊ ፈጺሙ ንነብሱ ኣገዳስነት ኣይገብረላን እዩ ማለት እዩ። فإذا قلت يا فلان أنت أخطأت السنة وأخطأت الدليل فإنه يقبل ويتراجع። እዚ ተጋጊኻ፣ ካብ ቁርኣን ተጋጊኻ፣ ካብ ሱና ተጋጊኻ ወይ እዚ ዝበልካዮ ተተባሂሉ ዓላጡል እዩ ዝምለስ ማለት እዩ። أما إذا قلت لصاحب الهوى أنت أخطأت فإنه يغضب ويشتد። ነዞም ብስምዒቶም ዝኸዱ ሰባት ግን እዚ ተጋጊኻ ተልካዮ ወይ ኣይኮነን እዩ፣ እዚ ሓቂ ኣይኮነን፣ ሱና እኮ ኣይኮነን፣ እዚ ትኽክል ተልካዮ ብጣዕሚ ይሓርቕ። እንኳን ዶ ክኣምነልካስ ይሓርቕ ማለት እዩ። هذه علامة أهل الأهواء። እዞም ከምዚ ዝሓርቁ ዘይቅበሉ፣ ተጋጊና ኢና ዘይብሉ፣ እዚኣቶም ስምዒቶም ተኸቲሎም ዝኸዱ ናይ ነብሶም፣ ናይ ባዕሎም፣ ናይ ኣንነቶም፣ መንነቶም ናይ ባዕሎም፣ በቃ ንሕና ኢልካ፣ ኣነ እየ ሓቀኛ ኢልካ ንዑ ጥራይ ክረትዑ ዝደልዩ እምበር እቲ ሓቂ ክረትዕ ኣይደልዩን እዮም። ናይ ባዕሎም ርእይቶ ጥራይ ክረትዕ እዮም ዝደልዩ። ولذلك እዚኣቶም ኣይቅበሉን እዮም፣ ብጣዕሚ ይሓርቁ ማለት እዮም። إن كل واحد يريد أن ينتصر لهواه، أما صاحب الحق فهو يريد أن ينتصر للحق، وهو يبحث عن الحق والحكمة، ضالة المؤمن أينما وجدها أخذها። ስለዚ እዚኦም ሓቀኛታት ሰባት ግን በቲ ቁርኣንን ሱናን ተኸቲሎም ዝኸዱ ሰባት ግን ኩሉ ግዜ እቲ ሓቂ ኣብ ቦትኡ ክበጽሕ ስለ ዝደልይዎ ጸገም የብሎምን። ሓቂ ክሰምዑ ከለዉ ሓቂ ተኸቲሎም ይኸዱ። ንሓቂ ዝዛረብ ይፈትዉ፣ ንሓቂ ዘብጽሕ ይድግፉ። هكذا يعني ቁርኣን ወሱና ተኸቲሉ ዝኸይድ ብጣዕሚ እዮም ደስ ዝብሎም ማለት እዩ። ኣብ ዝኾነ ቦታ ከምኦም ዓይነት ተረኺቦም ደገፍቲ እዮም፣ ፈጺሞም ኣይቃወሙን እዮም ማለት እዮም። ولذلك ከምቲ ተባሃለ ማለት እዩ፣ الحكمة ضالة المؤمن። ሕክማ ወይ ድማ يعني ፍልጠት ሕክማ ዘለዎ ማለት እዩ፣ ضالة المؤمن يعني ናይ ሓደ ሙእሚን መመላኸቲ እዩ ማለት እዩ። أينما وجدها أخذها፣ ኣብ ዝኾነ ቦታ ዝረኸቦ ተኸቲልዎ ወይ ድማ ደጊፍዎ ሒዝዎ ይኸይድ ማለት እዩ። ንምንታይ? እዚ ሙእሚን እዚ ሓቂ ጥራይ ክድግፍ ዳ እዩ ዝደሊ፣ ናብ ሓቂ ደረጃ ክበጽሕ ዳ እዩ ዝደሊ እምበር ብስምዒቱ ተኸቲሉ ስምዒቱ ዝብሎ ንክኸይድ ፍጹም ዓላማ ኣይገብርን ማለት እዩ። እዛ ነጥቢ እዚኣ ብኸምዚ ወዲኣ ማለት እያ። ብዛዕባ እዛ فالكلام والخصومة والجدال والمراء محدث يقدح الشك في القلب وإن أصاب صاحبه الحق والسنة ዝብል ማለት እዩ። ብኸምዚ መልክዕ ገሊጹልና ወዲኡልና። طبعا እቲ ዝመጽእ ነጥቢ ዝኸውን ከኣኒ ኣብ መጻኢ ክፋል ክንቅጽሎ ኢና። ምኽንያቱ መታን ምስዚ ነጥቢ እዚ ከይተሓዋወሰና፣ لأنه እዚ ነጥቢ እዚ ዝመጽእ ዘሎ ማለት እዩ ብጣዕሚ ኣገዳሲ ኮይኑ ወብዙሕ ተባሃለሉ ነገር ስለ ዝኾነ ወክነብጽሖ ከለና ከኣኒ ብጥንቃቄ ክነብጽሖ ከም ዘለና ማለት እዩ። እሱ ከኣኒ ብዛዕባ ኣላህ ስብሓነሁ ወተዓላ ስለ ዝኾነ ማለት እዩ። ንሕና طبعا ከሙስሊሚን ረብል ዓለሚን ኣልሓምዱሊላህ እስልምና ኩሉ ነገር ግልጺ ገይሩልና ማለት እዩ። ብዛዕባ ረቢ ኣይትዛረቡ ዘይኮነ ናይ ግድን እዩ እምበረይ፣ መን እዩ ኸላቂና፣ መን እዩ ጎይታና፣ መን እዩ እዚ ዓለም ዱንያ ወኣኼራ ኩሉ ነገር ረብል ዓለሚን በቲ ሕክማ ናሃቱ በቲ ኣያ ተኣምር ገይሩ ዝኸለቆ ጎይታ ክንፈልጦ ኣለና ማለት እዩ። ክንፈልጥ ከለና ግን ሃል በቲ ናትና ስምዒት ወይ በቲ ናህና ድልየት ወይ በቲ ናህና መንገዲ ዲና ክንሰምዕ ክንፈልጥ ዝግብኣና ወላስ ብኻልእ መንገዲ እዩ? እቲ ክንፈልጦ ዝግብኣና طبعا በቲ ኣላህ ስብሓነሁ ወተዓላ ጀለ ጀላልሁ ኣብ ቁርኣንን ኣብ ሱናን ብዛዕባኡ ዝገለጸልና ማለት እዩ። እዚ ብጣዕሚ ሓሳስ ዝኾነ ኩነታት ወይ ድማ መውዱዕ ኮይኑ፣ ላኪን ናይ ግድን ከም እስላማይ መጠን ክንፈልጦ ዘለና ማለት እዩ። طبعا ኣህለ ሱና ወልጀማዓ ከመይ ገይሮም የቐምጥዎ? መን እዩ ረብል ዓለሚን? يعني ንሕና ኸላቂና ጎይታና ኩሉ ነገር ዝገብረልና ጎይታሲ መን እዩ? ከመይ እዩ ክንፈልጥ ኣቐሚጦሞ ማለት እዩ። ولذلك እዚ ነጥቢ እዚ እንታይ ኢሉ ማለት እዩ? واعلم رحمك الله أن الكلام في الرب تعالى محدث وهو بدعة وضلالة ولا يتكلم في الرب إلا بما وصف به نفسه جل جلاله في القرآن وما بين رسوله صلى الله عليه وسلم لأصحابه، فهو جل ثناؤه واحد ليس كمثله شيء وهو السميع البصير. سورة الشورى آية 11. ربنا أول بلا متى وآخر بلا منتهى، يعلم السر وأخفى، وهو على عرشه استوى، وعلمه بكل مكان ولا يخلو من علمه مكان. ስለዚ እዚ طبعا እዚ ነጥቢ እዚ ኣስፊሑ ገሊጽዎ ኣሎ ማለት እዩ። ከመይ ከም ዝኾነ ኣብቲ ዝመጽእ ክፋል ብዝበለጸ ክንገልጾ ኢና። ምኽንያቱ ምስቲ ዝሓለፈ ከይተሓዋወሰና ማለት እዩ። لأنه እዚ መውዱዕ እዚ ብዛት ወላ ኣነ እውን ብጥንቃቐ ከቕርቦ እየ ዝደሊ። ምኽንያቱ ብዙሕ ሰብ ብጌጋ ክርድኦ ይኽእል እዩ። لأنه ብዛዕባ ኣላህ ስብሓነ ወተዓላ ክንዛረብ ከለና ከም ማንም ነገር ስለ ዘይኮነ፣ ليس كمثله شيء وهو السميع البصير ከም ዝበለና ኣላህ ስብሓነ ወተዓላ፣ ረቢ ምስ ምንም ነገር ምስ ማንም ነገር ክነዋዳድሮ ኣይንኽእልን። ላኪን በቲ ቁርኣንን ሱናን ዝገለጸልና ብዛዕባ ነብሱ ኣላህ ስብሓነ ወተዓላ ዝገለጾ ኣጸቢቕና በቲ ሸርሒ ክንገልጾ ኢና። نسأل الله سبحانه وتعالى أن يوفقنا لما يحبه ويرضاه. اللهم تقبل منا صالح أعمالنا، ونسأل الله سبحانه وتعالى أن يرزقنا الإخلاص، أن يتقبل منا كل أعمالنا لوجهه تعالى. اللهم آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.